ብሩኽ ሓወይ፣ ዓብዪ ብስራት ንዓኻ። ዘሐጉስ ብስራት ነፍቀርቲ ሙዚቃ፣ ዘሐጉስ ብስራት ነፍቀርቲ ፊልም፣ ዘሐጉስ ብስራት ነፍቀርቲ ስፖርት። እዚ ምባል ተሪፉ፣ ዘሐጉስ ብስራት ነፍቀርቲ ዘለኣለማዊ ህይወት ብዝብል ክትካእ፣ የሱስ ክርስቶስ ወዲ ህያው ኣምላኽ፣ ምሉእ ህያብ ኣምላኽ ንደቂ ሰባት ንምዃን ካብ እግዚኣብሔር ኣቦ ዝወጸ፣ ንምድሓን ደቂ ሰባት ዝተገልጸ፣ ብመገዲ ስጋ ካብ ዘርኢ ዳዊት፣ ንሓጢኣት ዓለም ዘርሕቕ ገንሸል ኣምላኽ ኮይኑ፣ ሰብ ብምዃን ንዓለም ንምድሓን ካብ እግዚኣብሔር ኣቦ ናብ ዓለም ተለቀ። የሱስ ክርስቶስ ኣምላኽ እዩ። የሱስ ክርስቶስ ኣምላኽ ጥራይ ኣይኮነን። የሱስ ክርስቶስ ወዲ ህያው ኣምላኽ እዩ። የሱስ ክርስቶስ ኣምላኽ ብምዃን ኣይኮነን ንዓለም ኣድሒኑ። የሱስ ክርስቶስ ሰብ ብምዃን ወዲ ኣምላኽ ኮይኑ፣ ተኣዚዙ፣ ትሕቲ ኩሉ ዝፈጠሮ ሰብ ትሕት ኢሉ፣ ብሰብ ተናዒቑ፣ ሕፍረት ንዒቑ፣ ተገሪፉ፣ ተጸሪፉ፣ ኣብ መስቀል ሓዲግ ሰማይ ሓዲግ ምድሪ ተሰቒሉ፣ ተሸንኪሩ፣ ሞት ሞይቱ፣ ተቐቢሩ፣ ሓይሊ ሞት ኣጽኒዑ ክሕዞ ስለ ዘይከኣለ፣ ኣብ ሳልሳይ መዓልቲ ካብ ሞት ተንሲኡ ንሰማይ ዓረገ፣ ኣብ የማን ኣምላኽ ብኽብሪ ተቐመጠ። የሱስ ክርስቶስ ንዓለም ክፈርዳ ደጊሙ ክምለስ እዩ። ብሩኽ ሓወይ፣ ንስኻ ብርግጽ ተኸታሊ ኣብ ዓለም ካብ ዘሎ ሃይማኖታት ኩሉ ኣብ ሓዲኡ ይርእየካ ኣለኹ። ኣብቲ ዘለኻዮ ኾይንካ ብዛዕባ ወዲ ኣምላኽ ሕሰብ። ውሽጥኻ ፈትሾ፣ ሃይማኖትካ መርምሮ። ንየሱስ ክርስቶስ ከም ኣምላኽ ጥራይ ጌርካ ገሊጽካዮን ተቐቢልካዮን እንተለኻ፣ ምድሓን ኣይረኸብካን። የሱስ ክርስቶስ ኣምላኽ ጥራይ ኣይኮነን፣ ወዲ ኣምላኽ ኮይኑ ተገሊጹ እዩ ምድሓን ኣምጺኡ። ስለዚ ነዚ ብቑዕ ወዲ ህያው ኣምላኽ ከም ኣምላኽ ጥራይ ዘይኮነ፣ ከም መድሓኒኻ፣ ከም ወዲ ህያው ኣምላኽ ጌርካ ተቐበሎ። ኣብ ልብኻ ስፍራ ሃቦ፣ ኣብ ቤትካ ድማ የእትዎ፣ ክትድሕን ኢኻ።